አርእስተ ዜና ብሔራዊ ረብሓን ድሕነትን ሃገር ምኽባር ዝከኣል ኩለ መዳዊ ብሔራዊ ዓቕሚ ብምህናፁ ይክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊፆም። ሰራዊት ምክልኻል ሃገር ዶብ ኢትዮጵያ ብምሕላው ሉዓላውነታ ጸኒዑ ንኽጸንሕ ዘኽኣለን ካብ ሃገር ሓሊፉ ንኻልኦት ሃገራት እውን ደጀን ሰላም ምዃኑን ተገሊጹ። ካብ ዜና ወፃኢ ኣብ ስፔን ብዘጋጠመ ሓደጋ ውሕጅ ቁጥሪ ሞቲ 200 ከም ዝሓለፈ ተሓቢሩ። ሰላም ጥዕና በለይ ዝኸርኩም ተመልከቲ ከመይ ትዕሉ ልክዕ ሰዓት 9 ኮይኑ ማዕዲ ዜና ሒዝና መፂና ኣለና። ዜናታት እንዳምራሕኹ ሓቢረኩም ፀናሕ ነብራን ፍሳየ ሰናይ ምክትታል። ብሔራዊ ረብሓን ድሕነትን ሃገር ምኽባር ዝከኣል ኩለ መዳዊ ብሔራዊ ዓቕሚ ብምህናፁ ይክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊፆም። እቶም ምክትል ቀዳማይ ሚኒስትር ብመረዳእታ ፀብለልታ ዘለዎ ሓይልን ሃገርን ብኻልኦት ኩነታት ናይ ምዕዋት ዕድሉ ሰፊሕ እዩ ድማ ኢሎም። ዩኒቨርሲቲ ብሔራዊ ድሕንነት ብማስተርስ መርሃ ግብሪ ንፈለማ እዋን ዘሰልጠኖም ተምሃሮ ኣመሪቖም። እቶም ተመረቕቲ ኣብ ናይ ትምህርቲ ፃንሒቶም ንዝረኸብዎ ፍልጠትን ክእለትን ብሔራዊ ረብሓን ድሕንነትን ሃገሮም ንምሕላው ንኸውዕልዎ ሓደራ ዝበሉ እቶም ምክትል ቀዳማይ ሚኒስትር ንተመረቕቲ ሰናይ ዘመን ስራሕ ንክኾነሎም ተመኒዮም። ዓቕሚ መረዳእታ ብኣግባቡ ዝተገንዘበ ኣብ 2010 ዓ.ም ናብ ስልጣን ዝመፀ መራርሓ ፖለቲካ ኢትዮጵያ ኣብ ዓውዲ ድሕንነት ፆታ ቀያሪ ዝኾነ ሪፎርም ክካየድ ከም ዝገበረ እውን ኣዘኻኺሮም። ጉጅለ ልኡኽ ላዕለዎት ኣመራርሓ ፓርቲ ብልፅግና ኣብ ቻይና ዝነበሩ ፃንሒት ዛዚሙ። ብምክትል ቀዳማይ ሚኒስትር ማዕረግ ሓላፊ ምትሕብባር ማእከል ህንፀት ስርዓት ዴሞክራሲን ምክትል ፕሬዚዳንት ፓርቲ ብልፅግናን ኣይተ ኣደም ፋራሕ ጉጅለ ልኡኽ ላዕለዎት ኣመራርሓ ፓርቲ ብልፅግና ኣብ ቻይና ዝነበሮ ዑደት ውፅኢታዊ ብዝኾነ ኣገባብ ከም ዝፈፀመ ገሊፆም። ኣብ ፃንሒቶም ብሔራዊ ረብሓ ኢትዮጵያ ንምኽባር ብዘኽእል መገዲ ኣብ መንጎ ኢትዮጵያን ቻይናን ብዛዕባ ዘሎ ርክብ ፓርቲ ምስ ፓርቲ መንግስቲ ምስ መንግስትን ህዝቢ ምስ ህዝብን ሰፊሕ ዘተ ከም ዝተካየደ ሓቢሮም። ኣብቲ ዝተካየደ ክልቲያዊ ዘተ ዑደትን መድረኻት ልውውጥ ተመክሮን ብኣተሓሳስባ ሃገር በቀል ኣቢልካ ሃገረ መንግስቲ ናይ ምጽናዕ ስራሕቲ ምጥንኻር ብኩሉ መዳይ ናይ ምምዕባል ባህጊ ንምዕዋት ክስራሕ እዩ ድማ ኢሎም። ኮሚሽን ሃገራዊ ምክክር ኢትዮጵያ ኣብ ክልል ህዝብታት ደቡብ ምዕራብ ኢትዮጵያ ስራሕቲ ምትእኻብ ኣጀንዳ ጀሚሩ። ኮሚሽነር ኮሚሽን ሃገራዊ ምክክር ኢትዮጵያ ዘገየ ኣሰፋው ህዝብታት ኢትዮጵያ ከከም ባህሎም ልምዲ ምዝታይ ከም ዘለዎም ብምግላጽ ኣብዚ ሕዚ እዋን ንኢትዮጵያ ብጣዕሚ ስለ ዘድልያ ብምክክር ዘይምርዳእት ንምፍታሕ ክስራሕ ይግባእ እዮም ኢሎም። እቲ ዝግበር ምትእኻብ ኣጀንዳ ናይቲ ሓደ ሓሳብ ተሰሚዑ ናይቲ ካልእ ዝድርበየሉ ብዘይ ምዃኑ ኩሎም ተሳተፍቲ ኣጀንዳኦም ብምቕራብ ክመኻኸሩ ሓደራ ኢሎም እቶም ኮሚሽነር። ኣብቲ ምትእኻብ ኣጀንዳ ክፋላት ማሕበረሰብ እቲ ክልል ፓርቲታት ፖለቲካ ተወከልቲ መንግስቲ ፈጠርቲ ፅዑንቶ ውልቀ ሰባት ሲቪክ ማሕበራትን ክሳተፉ እዮም። ኣብ ዋና ከተማታ ክልል ቦንጋ ዝግበር እቲ ከይዲ ምትእኻብ ኣጀንዳ ካብ ሎሚ ጀሚሩ ን6 መዓልታት ዝጸንሕ ከም ዝኾነ ተሓቢሩ። ብከንቲባ ከተማ አዲስ አበባ አዳነች አቤቤ ዝተመርሐ ጉጅለ ልኡኽ ላዕለዎት ኣመራርሓቲ ምምሕዳር ኣብ ማሌዥያ ዝርከብ መባፅሕ ቱሪስት ገንቲንግ ተዓዚቦም።
تي جوجلالوخ وانا كتما ماليزيا كوالالامبور حويسو أو كتما سايبرجان ساينوين عدد مسلاتو يتحبيرو زلهم اتي عدد مس ترانسفورميشن تكنولوجي عبيد كتماتات ماليزيا لمدي نملو وزعلم مخانو كابيت صحفات كنتيبا محدار أديس أبابا زرخبنا حبريتا يردم زحلف صوبن قدما مستر أبي أحمد أب ماليزيا عدد مكيادوم يذكر من قد أير إثيوبيا بأفريقيا فلاميت زخونة نفاريت كم زركب أفليتوم من قد أير إثيوبيا بأفريقيا فلاميت زخونة إيرباس A350 نزبار حدشه زعينتها نفاريت سلوس 20 تقمتي كل تشحن 10 عام تمرت كم زركب تحبير اللهم زمعبل قلقالوت نمهاب زقل تكنولوجي كم استقط أملا استحبر انتخون نتا نفاريت مدرك قداموت ويقون إثيوبيا لاند اوف اوريجينز زبل شم بيت عير منقدي كم ز توحاوايو تحبير زولهم عب أفريقيا فلاميت زخونة إيرباس A350 ازبار حدشح نفاريت 400 كوف مبل ونابر زحزتيام من قد عير إثيوبيا عب كلتشحون 35 أقواط أوروباويان أب عامت 67 مليون توقعاستي بمقعاز 25 بليون دولار عامتاو أوتوت مركب الناس سرحة كم زركب أفليتو لهم تمقد أير أبزح زوان بزلو أو 247 نفرتي ناب 139 عالم لخن 22 ناي وشت عدي مباطحن برراتات الناشفة يركب تملكتي قدم كبل حصرت زيناتات كتكاتلو صنيحكم حزي دما بزرزر ناب زحزنا زينا كحلف سراويت مكلخال هاجر دوب إثيوبيا بمحلاو لعلاونتا صنيعو نخصنح زخالن كاب هاجرو حليفو دما نخالوت هاجرات ون دجن سلام مخانون تغليصلهم نصبصاب تسفاي لميسا دابياسين كم سعك تقربيا أبا وشتي إثيوبيا زمناو سراويت مكلخال كاب استمسرتلو أوان جميرو اتي سراويت رهاصون هيوتون نهاجرن حزبن كيسسعه እንዳገበረ ይርከብ سراويت مكلخال هاجر دوب هاجر بمحلاو إثيوبيا لؤلاውነታ ተሐልዩን ጸኒዑ ንኽጸንሕ አኽኢሉ እዩ በገንዘብና በእውቀት አቅም ማደስ የማይቻለውን ህይወት የሚገብር ወታደር ብቻ ነው بجنزبن بعقم فلتاتن محداس زيكال هيوت زقبر وتادر ترحيم وتادر فلتات رح زي كونس مليسو زي رخبو هيوتو قبيرو حاجريتن تاريخنا كباخو مستقد حب زعبا فلتاتكم ترح زي كونس زي تكا هيوت كفيلكم حاجر نولدو سلتركبيوم ابوزو حاجر وتادر كبرلو يفتويوم حاجري بوتدرنا كجلجليه مالت زخبر سرحيم ኢትዮጵያ በእናንተ ጸንታ ቆማለች ኢትዮጵያ ሳላኹም ጸኒዓ ደው ኢላያ ህዝብና ካብ ደገን ካብ ዝኾነ ስጋትን ተኸላኺልኩም ህልውናና ሓሊኹም ዘይብዳመ ኸተኾንኩም ጸኒሕኩም ኢኹም ስለዝኾነ እዚ ብርቱዕ ተጋድሎ ጀግንነትኩም ብዘመናት ታሪኽና እንዳትከርናዮ ክንነብር ኢና ህዝባውነት ዝተላበሰ ሰራዊት ምክልኻል ሃገር ህዝቡን ሃገሩን ካብ ምሕላው ብዝሓለፈ ንኻልኦት ሃገራት ኣፍሪካውን ናይ ሰላም ደጀን ምዃኑ ዘመስከረ እዩ ብዙ ደሞዝ የሚከፈለው ወታደር ሊኖር ይችላል የኢትዮጵያ አይነት ብዙሕ ደሞዝ ወይ ማህያ ዝኽፈሉ ወታደር ክሉ ይኽእል እዩ ከም ኢትዮጵያ ወታደር ግና ልኡኽቱ ኣባ ጸጋሚ ኩነታት ውሽጢ ኮይኑ ምፍጻም ዝኽእል ጸገም ተጸዋሪ ንሃገሩ ኣቐዲሙ ዝሰርሕ የለን ራሷ ኣቋም ይዛ ክብሯን ብሔራዊ ጥቅሟን ኣስጠብቃ ናይ ዓርሳ መትከል ሒዛ ክብራ ብሔራዊ ረብሓ ኣሕልያ ንኽትከይድ ዘኽኣለ ኢትዮጵያ ንብዙሕ ዓመታት ኣለዋ ካብ ዝበሃላ ሃገራት ዝለዓለ እጃም እናተዋጸት ዝመጸት ሉዓላውነታ ክብራ ኣሕልያ ዝጸንሐት ሃገር እያ ሰራዊት ምክልኻል ሃገር ኣቕሙ ብዝበለጸ እናተሃነጸን እንዳዘመነን ይርከብ ኣብ መወዳእታ ዜና ወጻኢ ኣብ ስፔን ብዘጋጠመ ሓደጋዊ ሕጅ